ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ እያ። ናይ ሎሚ ኣጋይሽ ምስ ኣባላት ሚኒስትሪ ጥዕና ክንውዕል። ክሳብ ፍጻሜ መደብና ምሳና ክትኮኑ ከኣ ተስፋ ንገብር። መጀመርያ ምስዞም ኣጋይሸይ ከላልየኩም። ዶክተር ዘካርያስ መለስ፣ በዛ ጫፍ ዘሎ፣ ካልኣይ ዶክተር ሙሉጌታ ሃይለ፣ ሲስተር ዝፋን በርሀ ይበሃሉ። ብጣዕሚ የመስግነኩም። ተዓዘብቲ ከኣ ብጣዕሚ እመስግነኩም። እታ ኣርእስትና ብዛዕባ ናይ ጡብ መንሽሮ እያ። ኣብዚ ሕብረተሰብና ኣፍልጥኡ መታን ክዓቢ ኢና ሎሚ ጌርናዮ ዘለና እሞ፣ ክሳዕ መወዳእታ ብፍላይ ተን ደቂ ኣንስትዮ ክትከታተላ ተስፋ ንገብር። ሕራይ ዶክተር ዘካርያስ፣ ብኣኻ ዶ ክጅምር? ሕማም መንሽሮ ክበሃል ከሎስ ብሕጽር ዝበለ እንታይ እዩ? ሕማም መንሽሮ ክበሃል ከሎ፣ ከምቲ ኩሉ ግዜ ተደጋጊሙ ዝግለጽ፣ መንሽሮ ክበሃል ከሎ ዘይተደልየ ዕቤት ዘለዎ ኣብ ኣካላትና እዩ። ካብ ንቡር ወጻኢ ናይ ዋህዮታት ምብዛሕ፣ ኩሉ ግዜ ዋህዮታት ክባዝሑ ከለዉ ዝቆጻጸሮም ኣካል ኣሎ። ገሊኦም ክመቱ ከለዉ፣ ገሊኦም ይትክኡ። ኣብ ናይ ካንሰር ግን ኩሎም ዋህዮታት ካብ ቁጽጽር ወጻኢ ኮይኖም እንዳዓበዩ፣ እንዳተባዝሑ ዝኸዱ ደኣ እምበር፣ ከምቲ ንቡር ክኣድጉ ከለዉ ዝሞቱ፣ ካልኦት ዝፍጠሩ ኣይኮነን። ስለዚ ዘይንቡር ዕቤት ኣብ ኣካላትና መንሽሮ ይበሃል። ኣብኣ ከለኻ እስከ ጠንቁ ኸ እንታይ እዩ? እንታይ የበግሶ መንሽሮ? ጠንቂ ናይ መንሽሮ መብዛሕትኡ እኳ ብግልጺ ዝተፈልጠ እንተዘይኮነ፣ ግን ምትሕሓዝ ዘለዎ ነገራት ኣሎ። ንኣብነት፣ እቲ ብርግጽ ዝተፈልጠ ምስኡ ይተሓሓዝ እዩ ዝበሃል ነገራት ኣሎ። ንኣብነት፣ ዘይምንቅስቓስ፣ ብዙሕ ምንቅስቓስ ዘይምግባር እሞ ክብደትካ ካብ ዓቐን ንላዕሊ ምውሳኽ፣ ካሊእ ዘይዕቁን ኣልኮል ምውሳድ፣ ከምቲ ንኹሉ ንብሎ ኸኣ ተባኮ፣ እዚ ናይ በዓል ሲጋራ ዘለዎ ነገራት፣ ንጥረ ነገራት ምውሳድ፣ ካሊእ ኸኣ ሆርሞን፣ እዚ ብብዝሒ ኢስትሮጀን ዝበሃል ኣብ ደቂ ኣንስትዮ ዝርከብ ሆርሞን ከኣ ብብዝሒ ነቲ ዋህዮታት ክጸልዎ ከሎ ኸኣ ንሱ እውን የስዕብ። ስለዚ ከምዚ ዝመሰለ፣ ብኣግኡ ዘይምውላድ እውን፣ ንኣብነት ካብ ብዙሓት ዝወለደት ጓል ኣንስተይቲ ዘይወለደት ትጥቃዕ ዝያዳ፣ ዘይምጥዋው ወይ ከዓ ደንጒኻ ምውላድ እውን፣ ካብ 35 ንደሓር ቀዳማይ ቆልዓኻ እንተወሊድካ እውን ንሱ እውን ከም ሓደ ሪስክ ፋክተር። እዚ ክንብል ከለና ግን ኩለን ከምኡ ዘለዋ ወይ ዘይወለዳ ወይ ከዓ ደንጉየን ዝወለዳ ይተሓዛ ማለትና ዘይኮነስ፣ እቲ ዝጠቕሶ ዘለኹ ይተሓሓዝ ዝያዳ ካብቲ ካሊእ ንሱ ይተሓሓዝ። ግን መብዛሕትኡ ናይ ካንሰር ጠንቁ ብግልፂ ዝተፈልጠ ኣይኮነን። ዶክተር ሙሉጌታ ትውስኸሉ እንተለካ? ሕራይ፣ ከምዚ ዶክተር ዘካርያስ ዝበሎ እዩ። ካንሰር ክንብል ከለና ኩሉ ሻዕ ካብ ዘይንቡር ምብዛሕ ናይ ዋህዮታት ወይ ዘይንቡር ምዕባይ ናይ ኣካላትና ናይ ወላ ቲሹ ንብሎ ከኣ ስጋ ማለት እዩ። እዚ ኸኣ ብዘይ ምቁጽጻር ናይ ዋህዮታት ምብዛሕ ተባዚሑ ሕበጥ እገብር፣ ኣብ ኩሉ ኣካላትና ኸኣ ክወጽእ ይኽእል ማለት እዩ ካንሰር። ዝተፈላለየ ዓይነት ካንሰር ኣሎና። ኣብ ርእስና ዝወጽእ ካንሰር ኣሎ፣ ኣብ ጎረሮና፣ ኣብ ክሳድና ዝወጽእ ኣሎ፣ ኣብ ስርዓተ ምሕቓቕ፣ ኣብ ኩሉ ኣብ ማዕናጡና ዝወጽእ ኣሎ፣ ካልእ ኣብ ቆርበት ዝወጽእ ኣሎ። ናይ ጡብ ካንሰር ኣለና፣ ናይ ስርዓተ ሽንቲ ካንሰር ኣለና፣ ናይ ደም ካንሰር ኣለና ማለት እዩ። ሕጂ ካንሰር ክንብል ከለና ብጣዕሚ ገፊሕ እዩ። ናቱ ኸኣ ካንሰር ከኣ ዘይንቡር ብዘይ ምቁጽጻር ናይ ዋህዮታት ምብዛሕ ማለት እዩ። ተባዚሑ ሽዑ ኣብ ኣካላትና ጸቕጢ ፈጥር፣ ሕበጥ ገይሩ ጸቕጢ ፈጥር፣ ነቲ ጥዑይ ኣካላትና የዳኽም። ነቲ ጥዑይ ኣካላትና እውን እንታይ ይገብር? ናይ ኦክሲጅንን ደምን ይቃጸጾ። ናብ ካልእ ኣካላትና ተዘርጊሑ ኸኣ ስጋብ ሞት ደረጃ ከብጽሕ ይኽእል ማለት እዩ። ኣብቲ ጠንቁ ኸኣ ልክዕ ከምቲ ዶክተር ዘካርያስ ዝበሎ ጠንቂ ናይ ካንሰር ሓፈሻዊ ጠንቁ እዚ ክትብሎ ኣይትኽእልን ኢኻ፣ ግን ንዕኡ ከምጽኡ ዝኽእሉ ዝግመቱ ኸኣ ወይ ካብ መጽናዕቲ እውን ዝተደገፈ ብዙሓት ኣለዉ። ንኣብነት ከም ሽጋራ ምትካኽ። ሽጋራ ምትካኽ ሓደ ተጸንዐ ብሕልፊ ኣብ ካንሰር ናይ ሳምቡእ ስጋብ 95 ካብ ሚእቲ ጠንቂ ናይ ሳምቡእ ካንሰር ሽጋራ ምትካኽ እዩ። ካልእ ሽጋራ ምትካኽ ናይ ሳምቡእ ጥራሕ ዘይኮነ፣ ኣብ ካልእ እውን ኣብ ኣፍናን ጎረሮናን ዝወፁ ካንሰር ከምፃልና ክእል እዩ። ካልእ ናይ ፍሕኛ ካንሰር ጠንቁ ሽጋራ ክኸውን ይኽእል ማለት እዩ። ካልእ ኣካላዊ ምንቅስቓስ ዘይምግባር፣ የሕምልትን ፍረታትን ዘይምዝውታር፣ ክስዐ ኣካላትና ሚዛንና ዝያዳ ክውስኽ ከሎ ዝያዳ ከዓ ናብ ካንሰር ንቃላዕ ማለት እዩ። ካልእ እዚ ረኽስታት ከም በዓል HIV፣ ከም በዓል እዚ ሄፓታይትስ ናይ ወይቦ ቫይረሳት፣ ሄፓታይትስ B፣ C ንብሎም ኣለዉ። ንሳቶም ካንሰር ከምፅልና ክእሉ፣ ካንሰር ናይ ጸላም ከብዲ ከምፀልና ክእል። እዚ HPV ንብሎ ከዓ ቫይረስ እዩ። መንሽሮ ናይ ክሳድ ማህፀን ከምፃልና ክእል። ካልእ እዚ HIV ከዓ ምስ ማዕበለ እቲ ሰብ መድሃኒት ግቡእ ተዘይወሲዱ ኣብቲ ራብዓይ ደረጃ ተበፂሑ ከዓ እንታይ ከምፃልና ክእል? መንሽሮ ናይ ቆርበት ከምፅእ ክእል። እዚ ሳርኮማ፣ ካፖሳርኮማ ንብሎ መንሽሮ ናይ ክሳድ ማህፀን ከምፅእ ክእል እዩ። ባዕሉ HIV ከማን እቲ HPV እንከሎ ዝያዳ ከዓ HIV ተለዋ እታ ጓል ኣንስተይቲ ዝያዳ ናይ ካንሰር ናይ ማህፀን፣ ናይ ክሳድ ማህፀን ከምፃላ ክእል ማለት እዩ። እዚታት ኩሉ ተደማሚሩ እቲ ጠንቂ ናይ ካንሰር ክኸውን ይኽእል ማለት እዩ። ካልእ ብተወርሶ እውን ካንሰር ክመፃና ክእል እዩ። ሲስተር ዝፋን ትውስኽዮ ተለኪ? ሕራይ፣ መንሽሮ ክንብል ከለና መፀውዒ ልዕሊ 100 ዓይነት ሕማም እንድዩ። ኣብዚኣ ናይ ጡብ መንሽሮ ክብል ከለኹ ግን ዝያዳ ፆታ ዝያዳ ንደቂ ኣንስትዮ እዩ ዘጠቅዕ። ደቂ ተባዕትዮ እውን የለውን ማለት ኣይኮነን። 28% ንሚእታዊት ንደቂ ኣንስትዮ ከጥቅዕ ከሎ፣ 1% ከዓ ንደቂ ተባዕትዮ የጠቅዕ እዩ። በዚ ኣጋጣሚ እዚ ኩላትኩም ደቂ ተባዕትዮ ኣብ ጡብኩም ዘይንቡር ነገር ምስ ትርእዩ ናብ ሕክምና ክትመፁ የተሓሳስብ ማለት እዩ። ከም ካልኣይ ዕድመ፣ ዕድመ ከዓ ወሳኒ እዩ። ዕድመ እናደፋእና ክንከይድ ከለና እቲ ሕማም ዝያዳ እንዳተጋህደ ይኸይድ ማለት እዩ። እቶም ዋህዮታትና እንዳደኸሙ ክኸዱ ከለዉ ነዚ ሕማም መንሽሮ የቃልዑና። ብኸመይ ይፍወስ ዶክተር ዘካርያስ? እቲ ኣፈዋውስኡ ደረጃ ብደረጃ እዩ፣ ብዙሕ ዓይነት ኣለዎ። እቲ ናይ ቀዳማይ ፍወሳ ናይ መንሽሮ መጥባሕቲ እዩ። ብኣግኡ እንድሕር ደኣ መፂኡ እቲ ሕሙም መጥባሕቲ እቲ ቀንዲ ፍወሳ ናይ ካንሰር እዩ። ካሊእ ምስኡ ዝኸይድ እውን መድሃኒት ኣሎ፣ ብኢንፊዥን ዝወሃብ ኪሞቴራፒ ንብሎ፣ ንሱ እውን ኣሎ ምስኡ። ብሳልሳይ ጨረር ንብሎ እውን ኣሎ። ከከም ደረጅኡ እዩ ሕራይ። ምናልባት ኣብቶም ቀዳማይ ደረጃ ዝመፁ ጨረር ንኸየድልዮም ይኽእል እዩ። እንድሕር እንዳማዕበለ መፂኡ ግን ጨረር እውን ኣሎ መድሃኒት እዩ። ብራብዓይ ደረጃ ሆርሞን፣ ኩሉ ምስ ወደቐ ከዓ ሆርሞን ከዓ ወሃብ። እዚ ናይ ጡብ ንዛረብ ኣለና፣ ናይ ጡብ ካንሰር ማለት እየ። ሆርሞን ዝወሃብ ኣሎ። ሓሙሻይ እውን ሕጂ ምናልባት ኣባና እውን ዘየለ ግን ዝወሃብ እዚ ኢሙኖቴራፒ ንበሃል፣ ነቲ ናህና ናይ ምክልኻል ዓቕምና ዘበርትዕ መድሃኒት እውን ኣሎ። ግን እቲ መጀመርያ ክነስምረሉ ዝግባእ ሕክምና ናይ ካንሰር ብፍላይ ከዓ ናይ ጡብ መጥባሕቲ እዩ። እዚ ሕጂ ምናልባት መስቲ ህዝብና ዝብሎ ንኸይሰማማዕ ይኽእል እዩ። ህዝብና ዝብሎ መስቲ ባህሊ፣ በሊሕ ነገር ኣይትፈቱን እያ፣ ከምዚኣ ካራ ኣይትፈቱን፣ ላማ ኣይትፈቱን ገለ ዝበሃል ነገር ዘሎ። እዚ ግን ብምሉእ ብምሉእ ካብቲ ሓሳብ ክወፅእ ዘለዎ እዩ። እታ ቀዳመይቲ ክነስምረላ ዝግባእ መንሽሮ ብፍላይ ናይ ጡብ መጥባሕቲ እዩ። ዝኾነ ሕበጥ ዘለዎ ኣካላትካ መጀመርያ ከልግስ ኣለዎ። ድሕሪኡ ከዓ ንምቕራም ነቶም ዝተረፉ ተባሂሉ ከዓ ካሊእ ነገር ይወሃብ። እታ ቀዳመይቲ ሕክምና ግን መጥባሕቲ እያ። ስለዚ ዝመስል ተኸስታይ። ኣበሃህላ ኣብ ሕብረተሰብና እሳ ርእስቲ ፈልየ ሒዘያ ስለ ዘለኹ ክንዛረበላ ኢና። ምልክታት ናይቲ ሕማም ከ ብኸመይ ትዕቅኖ? ንኣብነት፣ ብዛዕባ ናይ ጡብ ካንሰር እንዲና ሎሚ ብፍሉይ ንዛረብ ዘለና። ጡበይ ስኽፍክፍ ተዳ ኢሉኒ ገለ ናባኹም ክመፅእ ተዳ ኮይነስ እንታይ ክርኢ ኣለኒ? እቲ ምልክታት እንታይ እዩ? እዋ። ሕጂ፣ መብዛሕትአን ደቂ ኣንስትዮ ኣብ ጡበን ዝኽሰት ነገር ይፈልጦ እየን። መብዛሕትአን ውሑዳት እየን እተን ከይተፈለጠን ምዕብል ዝብል ናይ መብዛሕትኡ ፍለጥ እዩ። ግን ስክፍታታት ኣሎ፣ እቲ ናይ ምኻድ ናበይ ትኸይድ፣ እንታይ ትገብር፣ ፍርሒ ስለ ዘሎ ደኣ እምበር ይፍለጥ እዩ። ስለዚ እቲ መጀመርያ ምልክት ናይ ጡብ ሕበጥ ኣብ ጡብ ዘይንቡር ብልምዲ ወይ ከዓ በቲ ክስታይ ጡብና ኣብ ወርሒ ድዩ ገለ ሃሰስ ክንብሎ ክንክእል ኣለና። ደቂ ኣንስትዮ እቲ ጡብና ክንፈልጦ ምእንቲ እቲ ናቱ ትሕዝቶ ክንሕጸብ ከለና መዓልታዊ ኣይኮነን፣ ግን ኣብ ወርሒ ሓንሳብ ክንፍትሾ ክንክእል ኣለና። ሽዑ ብሓደ እዋን ዘይንቡር ክስምዓና ወይ ቃንዛ ወይ ሕበጥ ክስምዓና ወይ ከዓ ዘይንቡር ፈሳሲ ካብቲ ኣፍ ናይ ጡብና ክስምዓና እዩ። ደም ድዩ ፈሳሲ ድዩ? እዚ እቲ ምልክታት። ገሊኡ ከዓ ይሽምረር። እታ ጡብ እታ ጫፋ ንብላ ንውሽጢ ትጠልቕ እሞ፣ እሳ እውን ስክፍታ ክትፈጥረልና ግባእ። ኣብ ካሊእ እውን ከምኡ ምሽምራር ናይ ቆርበት ሕበጥ እዚታት እንተልዩ ወይ ከዓ ኣብ ትሽትሽና፣ ኣብ ትሽትሽካ ከማን እንዳፈተሽካ እንድሕር ደኣ ዘይንቡር ዕንክርክር ዝብል ነገር ሃልዩ ከዓ ብኣግኡ ናብቲ ሓኪም ከይድካ ክተረጋግጽ ዝግባእ። ግን መብዛሕትኡ ኣብ ጡብ ዝወፅእ ሕበጥ ካንሰር ማለት ኣይኮነን። መብዛሕትኡ እዚኣ እውን ክነስምረላን ክንርዳእን ግባኣና። መብዛሕተን ደቂ ኣንስትዮ ጡብ ብፍላይ ካብተን ትሕት ዝበላ ዕድመ ዘለዋ ሕበጥ ወፂና ኢለን ካንሰር ወፂና ይብላ። ግን መብዛሕትኡ ከምቲ ኩሉ ግዜ ደጋጊምና ንብሎ ልዕሊ 95 ሚእታዊት እቲ ብኡ ዝወፅእ ጥረ ስብሒ ወይ ካሊእ እምበር ምስ ካንሰር ዝተሓሓዝ ኣይኮነን። ብፍላይ ኣብ ትሕቲ 30ታት ዘለዋ ንኣሽቱ ጎራዙት ከምኡ እዩ ጡብ፣ ከምኡ የውፅእ እዩ። ድሓር ከዓ እንዳዓበያ እንዳጥበባ ከይዳ ኣለዋ፣ እንዳመኸኸ ከይድ ማለት እዩ። ስለዚ እዚ ግን መብዛሕትኡ ህዝብና ግን እንታይ ይሽገር? ጥረ ወፂሃኒ ተባሂሉ ዘየድሊ ነገር ይውሰድ። ግን መብዛሕትኡ 95 ሚእታዊት ካንሰር ኣይኮነን። እተን ውሑዳት እየን ካንሰር፣ ንሰን ከዓ ብሕክምና ክንፅራ ይግባኣ ክንዲ ናብ ካሊእ ክስታይ ምባል። ዶክተር ሙሉጌታ ትምልኦ እንተለካ፣ ብፍላይ እዘን ኣብ 30ታት እዛ መንእሰያት ከም ዶክተር ዘካርያስ ዝበላ ትርኢኻ ኣብ ንኣሽቱ፣ ክንዲ ብሕክምና ምጉያይ ቆፅሊ መፅሊ ጥፍጠፋ በሽቕሽቕ ይብል። ሕጂ እስኪ ፅቡቅ እወ፣ ጌርካ ሕጂ እቲ ኣብርሃዮ። ምልክት ናይ ዝኾነ ሕበጥ ድዩ ምልክት ናይ ካንሰር? እወ። ኣብዚኣ ፀቂጥና ንዛረብ። ሕጂ፣ እወ፣ ሕጂ እንታይ ምስለካ ካንሰር፣ ምልክታት ናይ ካንሰር ሓፈሽኡ እንተኮይኑ ግፍሕ ክብለና እንድዩ። ሕጂ ናይ ጡብ ካንሰር ምልክታቱ ኩሉ ሻዕ ሕበጥ ኣብ ጡብ ምግባር ማለት እዩ። ሕበጥ ካልእ ደይ ምምዝባል ንየማን ፀጋም፣ ኣብ የማነይቲ እንድሕር እታ ጡብ ሕበጥ ኣላታ ኮይና፣ እታ ፀጋመይትን የማነይትን ማዕረ ኣይኮናን እየን። ኣብ መስትያት ክትሪኦ ከላ ማዕረ ኣይኮኑን እየን። ካልእ ምስሕሓብ ናይቲ ቆርበት ናይ ጡብ ምልክት፣ ሓደ ምልክት ኣሎ ማለት እዩ። ካልእ ናይታ ጫፍ ናይ ጡብ እውን ንውሽጢ ትኣቱ፣ ወይ ደየድሊ ከዓ ፈሳሲ ከም ደም መሳሊ ወይ ከምዚ ማይ ዝመስል ምስ ደም ተሓወሰ እውን ብጫፍ ናይ ጡብ ምውፃእ፣ እዚ እውን ሓደ ምልክት ናይ ካንሰር እዩ። ካልእ ሕበጥ፣ ብኢድካ ትሕዞ ሕበጥ እውን ምህላው፣ ኣብ ትሽትሽ ፅቅታት ምውፃእ፣ ኣብ ትሽትሽ ጥራሕ ዘይኮነ ኣብ ልዕሊ እዚ ናይ መንኮብና ዘላ ዓፅሚ ኣብ ልዕሊ እውን ኣብኡን እዚ ፅቂ ክወፅእ ይኽእል እዩ። እዚ ኩሉ ሕጂ ሓደ ምልክታት ናይ ጡብ ካንሰር እዩ። ከምዚኣ ዶክተር ዘካርያስ ዝበለ ከዓ ኩሉ ሕበጥ ኣብ ጡብ ዝወፅእ ከዓ ካንሰር ማለት ኣይኮነን። ስለዚ ኩሉ ሻዕ ከምዚ ክትርኢ ከላ ሓንቲ ጓል ኣንስተይቲ ቀልጢፋ ናብ ዝቐርባ ሕክምና ክትከይድ ኣለዋ። ካልእ ናብ ባህላዊ ሕክምና፣ ናብ ካልእ ካልእ ምኻድ ኣየድልን እዩ። ብቐረባ ኣብ ሕክምና ትኸይድ፣ እቶም ሕክምና ከዓ ሪኦም ቀልጢፎም ከዓ ሪፈር ከዓ ናብ ላዕሊ ሕክምና ከዓ ሪፈር ከዓ ይብልዋ ማለት እዩ። እዚ እቲ ምልክታት ናይ ጡብ ካንሰር እዩ። ኩሉ ሕበጥ ኣብ ጡብ ካንሰር ዝወፅእ ከዓ ካንሰር ማለት ኣይኮነን። ኩሉ ሻዕ ካንሰር ንክትብሎ ተመርሚሩ ካብኡ ቁምሰ ወሲድካ ኢኻ ካንሰር እዩ ኣይኮነን ትብል። እዚኣ ናይ ብሓቂ ፅብቕቲ ሓበሬታ እያ። ዝኾነ ሕበጥ ዝገበረ ኣይነግረአን። እዘን ኣዴታትና ከዓ ሕማቕ ልምዲ ኣላ። ናብ ሕክምና እዚ ናይ ቆፅሊ መፅሊ ዝጥፍጥፉ ይወስድወን። ሲስተር ኣለክ ድዩ ትምልእሉ? እወ፣ ከምዚ ሓካይም ዝበልዎ ኮይኑ፣ ቅድሚ ሕክምና ምብፃሓ እታ ኣደ ልዕሊ 92 ፐርሰንት እቲ ሕማማ ትፈልጦ እያ። ምክንያቱም ዘይንቡር ለውጢ ኣብ ጡባ ትርኢ ኣላ። ቅርፂ ጡባ ይቕይር፣ ማይ ዘንገዳ ዝመስል ደም ዝተሓወሶ ፈሳሲ ይፈሳ፣ ከምዚ ናይ ቆርበት ሕማም ዝመስል፣ ከምዚ መበላይ ዝመስል ኣብ ጡባ ይወፅእ። እቲ ሓንቲ ጡባ፣ እታ ጫፍ ጡባ ንውሽጢ ክትኣቱ ከላ ኩሉስ ይርዳእ እዩ። ግን ተቐላጢፋ ንሕክምና ኣይትመፅን እያ። እዚ እንዳተረድኣ ከሎ፣ ክንዲ ንሕክምና ምምፃእ ናብ ዛግናይ ሕማም እያ ብዝብል ናብ ካልእ ባህላዊ ሕክምና እያ ትኸይድ እምበር፣ እቲ ለውጢ ሲ ቅድሚ ኣብ ሓኪም ምምፃእ እታ ኣደ ባዕላ ትፈልጦ እያ። ዶክተር ሙሉጌታ እስኪ ሓብለይ፣ ኣብ ሕብረተሰብና ኣፍልጦ ብዛዕባ እዛ ሕማም ኣዝዩ ድሩት እዩ። እስኪ ካብ ተመክሮኹም ነዊሕ ዝተጓዓዝኩምሉ ስለ ዝኾነ ከመይ ይመስል? እንታይ ጸገማት የጋጥመኩም? እወ፣ ኣብ ብዛዕባ ናይ ጡብ ካንሰር፣ ሓደ ጡብ ካንሰር ሕጂ ከም ርእሲ ርኢና ኣለና። ሓደ ብብዝሒ ኣብ ኣሕዋትና ኣብ ኣዴታትና ስለ ዝረኣይ ዘሎ እዩ። ብብዝሒ ስለ ዝረኣይ ዘሎ ግን እንታይ ኣሎ እቲ ጸገም? ደንጒኻ ምምጻእ። ሓንቲ ኣደ ሕበጥ እናሃለዋ ኣብ ኣካላትካስ እንታይ ኣሎስ ዝጠፍኦ ሰብ የለን። ሕበጥ እሞ ኸዓ ጡብ ናይ ካንሰር ካብቲ ክንከላኸሎ ንኽእል፣ ካብቲ ብእዋኑ ክንሕክሞ ንኽእል ሕማም እዩ። ግን እሱ ከምኡ እናሃለዎ ከሎ ሓንቲ ጓል ኣንስተይቲ ኩሉ ሻዕ ኣብ ዘጋጥመና ደንጎየን እየን ዝመጻ። እዚ ኸዓ ካብ ፍርሒ ተበጊሱ እታ ግናይ እኳ ከይትኸውን እናበላ እታ ሽማ እውን ኣይጠቕሳን እየን። ካብታ ሽማ ዘይምጥቃስ ግን ካብ ሕማም ክትድሕን ኢኻ ማለት ኣይኮነን። ሕጂ ብኸምኡ ፍርሒ 6 ወርሒ ደንጉያ፣ ዓመት ደንጉያ፣ ስጋብ 5 ዓመት ደንጉየን ዝመጻና ኣለዋ። ስጋብ 5 ዓመት፣ ገሌን 10 ዓመት ደንጉየን ዝመጻ ኣለዋ። ኣጋጣሚ ኮይኑ እቲ ሕማም ከማስኒ ይፈላለ እንድዩ። እቲ ጡብ ናይ ካንሰር ክንብል ከለና ባህርያት ናቱ ኣብ ውሽጢ ኣቲኻ ክትሪኦ ከለኻ ነናቱ ባህርያት ኣለዎ። ገሊኡ ቀልጢፉ ሓደጋ ደምጻልካ ኣሎ፣ ገሊኡ ቀስ ኢሉ እውን ክሳይ ዝገብር ኣሎ። ብሕልፊ ኣብ ዓበይቲ ብዙሕ ቀልጢፉ ክሳይ የግብርን እዩ። ሕጂ እናሃለዎ ከሎ ዓመታት ኣዋርሕ ሒዘንኦ ይጸንሓ እሞ ናባና መጻ፣ ኣብ ሳልሳይ ደረጃ ኣብ ራብዓይ ደረጃ በጺሐን መጻና። ሕጂ ንሕና እውን ንክትሕክመን ትጽገም ማለት እዩ። በር ብእዋን ተመጺኡ እቲ ሕማም ዝሓዊ ሕማም እዩ። እዚኣ ኸዓ ጽብቕቲ። ብእዋኑ እንተ ደኣ መጺአን ዝሓዊ ሕማም እዩ እንተኾይና ግርም። እታ ግናይ ሕማም እያ ትበሃል። ሽማ ኣይጠቕሳንን ከምዛ ትብልዋ ዘለኹም። ጽቡቕ ሕማም ከሎ ድዩ? ምቁር ጽቡቕ ከሎ ድዩ? ጉንፋዕ ጉንፋዕ እውን እኮ ግናይ እዩ። ሕጂ ሲ ቆጽለ መጽሊ ይጥፍጠፍ፣ ካራ ኣይትፈቱን እያ፣ ሓጺነ መጺን ላማ ኣይትፈቱን እያ፣ መጥባሕቲ ኣይትፈቱን እያ። እቲ ቆጽለ መጽሊ ኸ ከመይ ገይርወን ይመጻኹም? እስኪ ዶክተር ዘካርያስ ከይጥባሓ ዶክተር ጠቢሑ ድሕሪኡ ትስፈ እያ፣ ስጥም እያ ትብል። እቲ ቆጽለ መጽሊ ተጠፍጢፈን ከመይ ኢለን መጻኹም እስኪ? እወ፣ ሕጂ ምስ ተሓለላ እንድየን ዝመጻኹም ድሕሪ ማይ ኣብ በዓቲ። ሕጂ ሲ ልክዕ ሕጂ ከምቲ ዶክተር ዝበሎ እዚ ደንጒኻ ምምጻእ ውጽኢቱ ጽቡቕ ኣይኮነን። እተን ደንጉየን ዝመጻ ይሳለያ ደኣ እምበር እቲ ውጽኢቱ ጽቡቕ ኣይኮነን። ሳልሳይ ራብዓይ ደረጃ ዝመጻ ሕሙማት ኣብቲ ውጽኢት ይፈላለየ። ኣብቲ መጀመርያ እንተመጽኦ ግን ከም ኩሉ ሰብ ይሓውያ፣ ኖርማል ህይወተን ይነብራ ማለት እዩ። ግን ሕጂ እንታይ እዩ እቲ ፍርሒ እዩ ከምኡ ዝገብረን ዘሎ? እቲ ፍርሒ ከዓ እንታይ እየን ዝብላ ንሳተን? እዛ ሕማም እዚኣ ካራ ኣይትፈቱን እያ፣ በሊሕ ነገር ኣይትፈቱን እያ፣ ብላማ ብኻራ ብገለ። እዚ ሕጂ እቲ ትዕዝብቲ ናይ ሕብረተሰብና ሕማቕ ኣይኮነን። እቲ ትዕዝብቲ እቲ ዝብልኦ ዘለዋ እቲ ካራ ኣይትፈቱን እያ ዝበሃል ዘሎ እንታይ እዩ? ካራ ዘይትፈቱ ዘይኮነሲ መድሃኒታ ዓንተይ ከም ዝበልክዎ መጥባሕቲ መድሃኒታ ኢልና ኣለና። ግን ብዘይ ክኢላ ዘይኮነ ኣብ ከባቢ ካብ ሕክምና ወፃኢ ይኹን ዋላ ኣብ ሕክምና እውን ብዘይ ክኢላ እንድሕር ደኣ ተገይሩ እቲ መጥባሕቲ ከም ምኹስኳስ ንሕሰቦ። ንሓደ ገረብ ክትኩስኩሶ ከለኻ እንታይ ይኸውን? ድሕሪ ሰሙን ክልተ ሰሙን መጻኻ እንታይ ኣጉላዕሊዑ ጸንሓካ። ሓደ ተኽሊ ሓምሊ ዝኾነ ነገር እንድሕር ኮስኪስካዮ ጽቡቕ። ሕጂ ኸዓ እቲ ዝገብር መጥባሕቲ እቲ በሊሕ ነገር ዝተንከፈ ሰብ ክኢላ እንተዘይኮይኑ ገለ ነገር ከትርፍ ይብኡ። ኣብታ ጡብ ብሙሉኣ ነታ ኣብኣ ዝነበረት ሕበጥ ኣየልግሳን እዩ ክኢላ እንተዘይኮይኑ ማለት እየ። ሕጂ እቶም ዝተረፉ ዋህዮታት ዝኣክል ቀለብ ይረኽቡ ኣሎ፣ ዝቃጸም የለን። እቲ ዝዓበየ ነገር ለጊስሎም እዩ። ምክንያቱ እቲ መጥባሕቲ ልጊሱ እዩ። እቶም ዝተረፉ ሽዑ ቀለብ ይረኽቡ፣ ኦክስጅን ይረኽቡ፣ ኩሉ ነገር ኣብ ሓፂር ግዜ ካብቲ ዝነበረቶ ዝዓበዩ ኮይኖም ይበቕሉ፣ ይምዕብሉ፣ ይፍልሑ ማለት እዩ። ልክዕ ከምዚ ጉይላ ንበሎ። ጉይላስ ብሙሉእ እንተዘየንዲድካዮ ሓዊ እንተዘይጌርካላ ወይ ቁሩብ ተገዲፍካላ ንግሆ መጺኻ ክትሪኣ ከለኻ ኩላ በቑላ ትጸንሓካ። ልክዕ ከምኡ ማለት እዩ። ስለዚ እቲ በሊሕ ነገር ዘይትፈቱ ኮይና ዘይኮነሲ ብኽኢላ ኣይተገብረን። ሕጂ ኸዓ ንሕና እቲ ሕሙም ከምኡ ሕማም ዘለና ናብ ክኢላ ናብ ዝምልከቶ ኸይድና ግቡእ ናይ መንሽሮ መጥባሕቲ ከምቲ ካሊእ መጥባሕቲ እውን ኣይኮነን። ክንደይ ርሒቕካ ካብቲ ጥዑይ ትወስድ፣ ጥዑይ እውን ለኪምካ ክንደይ ትወስድ፣ ከመይ ጌርካ ቀርዲድካ ተውፃእ ሕግታት ኣለዎ። ብዝኾነ ሰብ እንተተገይሩ ግን ከምታ ዝበላ እቲ ሕብረተሰብና ኣዝዩ ተዓዛባይ እዩ። ምክንያቱ ዘይክኢላ ገይርዋ ኣሎ፣ ናይ ክስቶ ከምዚኣ ኮይና በቑላ ስለ ዝብል እዩ እምበር መጥባሕቲ ወይ ከዓ በሊሕ ነገር ንመንሽሮ ኣይፃባኣኒ እኳ ደኣ ይሕውያ ንብለኩም ዘለና። ከይተጠብሐ ብመድሃኒት ብኪሞቴራፒ ጥራሕ ብኢንጀክሽን ጥራሕ ዝሓዊ የለን። መጀመርያ መጥባሕቲ እሞ እቲ ናይ ሕብረተሰብና ስምዒት ወይ ከዓ ኣናብባ ክንጉስጉሰሉን ክርዳኣናን ኣለዎ። ምክንያቱ በሊሕ ነገር ዘይትፈቱ ዘይኮነስ መን እዩ ገይርዎ፣ ኣበይናይ ቦታ እያ ተገይራ ትኸውን ተተንኪፋ ክንብል ክንክእል ኣለና። እዚ ኣብ ዛዕባ በላሕ ነገር እዚኣ ክብል። ከመይ ኢለን ከመጻኹም ካብ ተመክሮኹም እተን ብቆጽለ መጽልን ብመትኮሳን ብገለን ዝሓለፋሲ ከመይ ኢለን መጻኹም? እዚአን መብዛሕትአን እተን ብመትኮሳ ጡበን ኣባላሽየን ቆርበተን ኣባላሽየን ዝመጻ ካንሰር ኣይኮነን። ኣለና ኢለን ዳኣ ስነ ኣእምራዊ ዝጭነቓ እምበር እተን መብዛሕትአን ንርእየን ከምዚ ኢለን ኣብ መወዳእታ ሪበን ይመጻ እንድየን። ናይ መብዛሕትአን ካንሰር ኣይኮነን። ካብ መጀመርያ እውን ካንሰር ኣይነበረን። ንቐሊል ሕበጥ ከምቲ ዝበልናዮ ዓንተወይ 95 ሚእታዊ ዝኸውን ተራ ሕበጥ እቲ ብሕብረተሰብና ተባዕታይ ዝበሃል ዘይፋረ ስብሒ ድዩ ካሊእ ድዩ ኣብ ጡብ ድዩ ካሊእ ኣካላት ዝበቁል ንኸምኡ እዩ ዝተገብረ ነገር ዝባላዕ ድዩ ዘልግስ ነገር ዘቑስል ዝተገብረ ንዘይ ካንሰር እዩ። ንመብዛሕትአን ካብተን ውሑዳት ዝመጻ ተተኩሰን ዝመጻ ከዓ እተን ካንሰር ነይርወን ዝመጻ ከዓ ተበላሽየን ዝመጻ ገዲድወን። ኣብዚኣ ዝነበረት ክሳብ ትሽን በፂሑ ቆርበተን ብምሉእ እቲ እሞ ንክትሪኦ ዘፅላኣካ እቲ ጡብ ብምሉኣ ተበሊዓ። እታ ጡብሲ ብመጥባሕቲ ዘይኮነስ በቲ ዝባላዕ ነገር ተበሊዓ ተበጂላ ሓደ ግዜ ሓሳኹ ገይሩ መፅእ ምስ ጨነቐን እየን ዝመፃ። እዚ ግን እቲ ተሓሳስባ እዩ ካብ መጀመርያ ክልወጥ ዘለዎ እምበር እተን መብዛሕትአን በሰላ ገይረን ዝመፃ ኣብ ሕቆኦም ይኹን ዋላ ኣብ ጡቦም ኣብ ካሊእ ዝኹን ንካንሰር ኣይኮነን። ግን ስነ ኣእምራዊ ብኢኮኖሚ ብኩሉ ነገር ግን ኩሉ ተወዲአን እየን ዝመፃ። ምክንያቱ ኣብ ክንደይ ቦታታት ክንደይ ገንዘብን ክንደይ ድኻምን ተገይርዎ ንዘይጠቅም ማለት ከምኡ ዘይኮነ ካንሰር ንዘይኮነ ደኺመን እየን ዝመፃ። ካብቲ መጥባሕቲ ፈሪሐን ዝያዳ ካብ መጥባሕቲ ንላዕሊ ተበጃጂሉ ይመፅእ። ልክዕ ካብቲ መጥባሕቲ ዳ ፅፉፍ እንድዩ። መጥባሕቲ ዝግበር ኣብ ትካል ጥዕና ከምታ ዝበልክያ፣ መጥባሕቲ ግበር ይስፈ ኣብ ሰሙን ከዓ ሓዊ። እቲ ግን ቃንዛ ገብር ብርቱዕ ቃንዛ ገብር እኳ ዝብሉ እቶም ዝሕክሙ ዝብሉ ከማን እንተዘይቀንዚክስ ኣይተሓዊን ኢኺ ከማን ዝበሃል ኣሎ። እቲ ዝባላዕ ነገር ምስ ተገብረ ኡይ ክብላ ሓድራ ኖ ኖ እንተዘይቀንዚኪ ኣይተሓዊን ኢኺ፣ ስለዚ ከቐንዝወኪ ኣለዎ ዝብል ኣዘራርባ እውን ከይገድፎኦም ክመላለስኦም ምእንቲ። ከቐንዝወካ ኣለዎ ክትሓውስ ከቐንዝወካ ከምኡ ዝብል ኣበሃህላ እውን ኣሎ እሞ ምናልባት ካብቶም ተመኮራ ከዓን ክዛረባና ክእላ። ዲና ሳዕቤን እዚ ልምዳዊ ሕክምና ከመይ ይመስል ዶክተር ዘካርያስ? ሳዕቤኑ ኸ? እዚ ደኣ እሞ ማለት ሲ ርዱእ እዩ። ሳዕቤን ናይ ልምዳዊ ሕክምና ሲ ኣነ ኣይኮንኩን እቲ ካሊእ ሰብ ወይ እቲ ሚኒስትሪ ሲ ይፈልጦ እዩ። ኣብቲ ንዕኡ ምዕጋት ደኣ እዩ እምበር ልምዳዊ ሕክምና ዝብሎ ቅድሚ ኩሉ እዚ ብቆፅሊ ብገለ ዝሕክም ንሕና ግዜኡ ይኮነን፣ ግዜኡ ይበፅሐን ኣባና። ዋላ እኳ መድሃኒታት ገሊኡ ካብ ቆፅልን ካብ ቅረፍትን ካብ ገለን ይስራሕ ይኹን ደኣ እምበር ሕጂ ባና ግን መን እዩ በዓል ሓቀኛ ቆፅሊ ኮፍ ኢሉ ዘሎ መን እዩ እንታይ ኣይንፈልጥ ኢና። ዝኾነ ዝባላዕ ቆፅሊ ሒዙ ኮፍ ዝበለ ሲ ልምዳዊ እዩ ወይ ከዓ ናይ ባህላዊ ሕክምና ኢልና ንኸዶ። እንተቑሲልካ ሲ ሕውየካ ኣሎ ማለት እዩ፣ በቲ ስምዒት በቲ ሕብረተሰብና ማለት እዩ። እዚ ግን ክኸውን ዘይብሉ ሰዓብዮኑ ከቢድ፣ ቃንዝኡ ቁስሉ ካሊእ ከዓ ብትሕዝቶኻ ብኢኮኖሚ ናይታ ፋሚሊ እውን ኣዝዩ ዝውድእ ነታ ናብ ድኽነት ዘውድቕ ኣለኒ እንዳተባሃለ ን10 20 ዓመታት ኣድግም ትለሃኒ እንዳበለ ዝንበር ሲ ልዕሊ ኩሉ ሳይኮሎጂካል እቲ ስነ ኣእምሮ ናይታ ፋሚሊ ናይታ ሰብ ካብ እትበልዖ ካብ እትሰትዮ ካብ እትነብሮ ናብራ ተሓሪማ እያ ትነብር። ምክንያቱ ታርግም ትላታ ተባሂሉ ካብ ኩሉ ነገር እያ ክሳይ ተብል ብጎረባብታ ይኹን በዝማዳ ታርግም ትላታ ከም ድላይ ክትከውን ኣይትኽእል። ስለዚ እዚ ግን ዘይብላ ከላ ማለት እየ፣ ዘይብላ ከላ። ስለዚስ እቲ ናይ ልምዳዊ ሕክምና ወይ ከዓ ባህላዊ ሕክምና ሰዓብየኑ ከቢድ እዩ። ንሕና ክንብሎ ዘይኮነ ግን ብዓብዩ እቲ ሚኒስትሪ እዩ ክብሎ ዘለዎ። ስለዚ ገሊአን ሓውያ ኣብኡ ምስ ከደት ሕክምና እንተትኸይድ እኮ ጥብሕብሕ መበልዋ ይብላ። እታ ጡብ ክትሪኣ ከለኻ ግን ተሸማሪራ ጡብ ምዃና ከማን ክትፈልጦ ኣይትኽእልን። ሕጂ ከምቲ ዝበልኩሞ ዝኾነ ሕበጥ ካንሰር ኣይኮነን። ንዘይ ካንሰር ቆፅሊ ጠፍጢፎም ወዲቓትላ ይብላ፣ ስጋ ተበጂሉ ምስ ከደ ማለት እዩ። ትክክል። እዚኣ እታ ክትፍለጥ። ሕራይ፣ ማይ ጨሎት ዝኸዳ ኣለዋ ኣብ ቃቅብዳ ትበሃል፣ ንናይ ጡብ ካንሰር ወይ ዝኾነ ካንሰር ተሕውያ። ሕጂ ብዛዕባ እዚኣሲ ርእይቶኹም ክሰምዕ ምደለኹ። ሕራይ ማለት እቲ ማጨሎት ብዙሕ ኣሎ እንዲ፣ ብዙሕ ማጨሎታት ኣሎ ብሃገርና። እዚ ከዓ ናይ እምነት ቦታታት እዩ። ይሕግዝ እዩ ኣይሕግዝን ኣይንብሎን። እዚ ከዓ ዝሕግዞም ከዓ ነቶም ናይ ስነ ኣእምሮ ፀገም ዘለዎም ክሕግዝ ይኽእል እዩ። ዝተፈላለዩ ከም እምነትካ ማለት እዩ። እዚ ቀቀብዳ ንካንሰር ትፍውስ እያ ተባሂሉ ግን ካብ ስነ ፍልጠት ወፃኢ እዩ። ማለት ካንሰር ሲ ብማይ ተሓፂብካ፣ እቲ እምነት ንበይኑ እንድዩ፣ ግን ብማይ ተሓፂብካ ካንሰር ክትጠፍኣልካ ኢልካ ምሕሳብ ካብ ክስታይ ካብቲ ሳይንስን ወፃኢ እዩ፣ ክኸውን ዘይክእል እዩ። እቲ ሰብ ግን ከምኡ ዝኸዶ ነገር ቦታታት ኣለዎ። ከምዛ ዝጠቐስክያ ዓዲ ንኣብነት ሳ ናይ ካንሰር እያ። እቲ ሰብ ባዕሉ ይስይሞ ነቲ ቦታታት፣ እዚኣ ናይ ካንሰር እያ፣ እቲኣ ናይ ገለ እያ፣ ከምኡ ዝብል ነገር ኣለዎ። ኣነ ኣንፃር ማጨሎት ኣይኮንኩን። ማጨሎት ጥቕሚ ኣለዎ ናቱ። ሓደ ብስነ ኣእምሮ ዝሓመመ ዝተረበሸ ከይዱ ኣብኡ ከብል ከሎ ሓዊ ክእል እዩ። እንተዚ ናይ ካንሰር ናይ ጥረ ሕበጥ ዘለዎ ካንሰር ርኡይ ዘለዎ ግን ኣብኡ ከይዱ ግዜ ዝቐትል፣ ብኣግኡ ንሕክምና ንኸይመፅእ ግዜ ዝቐትል ደኣ እምበር ይሕገዝ እዩ ኣይብልኒ፣ ኣይሕገዝንካ እዩ። ባዕሉ እቲ ሰብ ዝፈጠሮ እዩ። ንኣብነት እዛ ግናይ ካራይ ትፈቱ ሕማም እኮ ኣይተዛረበትን። ካራይ ፈቱን እየ ኣብ ካራይ ትሰዱኒ እኮ ኣይበለትን። ባዕሉ እቲ ሰብ ክስታይ ዝገብሮ እዩ። ሕራይ ማሕበር ሕክምና ከዓ እዛ ናይ ካንሰር ማሕበር ኣቑምኩም ኣለኹም። ንሳ ከመይ ትኸይድ ኣላ እስኪ ሕፅር ብዝበለ? ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ከዓ ኣብ ዓይነት ሰላጣታት ኢና ቀኒና ዘለና። ሰላጣ ስፒናች ምስ ፎርማጆ ክኸውን እዩ ማለት እዩ። ነዚ ንምስራሕ ኣስቤዛ ናብዚ ተቐሪቡ ኣሎ። ክንርስዖ ዘይብልና ኩሉ መዓልቲ ክንዝክሮ ዘለና ካብካ ምሕፃብ እዩ ማለት እዩ። ብማይን ሳሙናን ተሓፂበ እየ መፅየ ዘለኹ። እዚ ግን ክንዝክሮ ዘለና ነገር ስለ ዝኾነ እየ ድሕፀብ ዘለኹ ማለት እዩ። ሕራይ፣ ስፒናች እቲ ቆቆፅሉ ፅቡቅ ጌርና ሓፂብና፣ ዝኾነ ኣሕምልቲ ክንሓፅቦ ከለና ከይመተርና ኢና ንሓፅቦ። ምክንያቱ ካልእ ነገር እውን ምስኡ ከይህልዎ ምእንታን። ድሓር ሓፂብና ቆቆፅሉ እቲ ጎንዱ ኣልጊስና ቆቆፅሉ ኢና ማእኸላይ ጌርና መቲርናዮ ዘለና ማለት እዩ። ብደቂቕ ዝተመትረ ሽጉርቲ ቀይሕ ቀሪብና ኣለና። ኮሚደረ ድማ ፍሪኡ ወፂኡ ብደቂቕ ዝተመትረ ተቐሪቡ ኣሎ። ፐርሰሜሎ ከዓ ብደቂቕ ዝተመትረ ተቐሪቡ ኣሎ። ፈርማጆ፣ ስላይስ ፈርማጆ ብደቂቕ ተመቲሩ ተቐሪቡ ኣሎ። ጉዕ በርበረ ተመቲሩ ተቐሪቡ ኣሎ ማለት እዩ። ሽጉርቲ ፃዕዳ ከዓ ተቐሪቡ ኣሎ። ስለዚ ጨው፣ በርበረ ጸሊም፣ ኣቸቶ፣ ዘይቲ፣ ዘይቲ ኦሊቭ ከዓ ተጠቒመ ኣለኹ። ሕጂ ኩሉ ብሓንሳእ ምትሕውዋስ ጥራይ እዩ ስራሕና ማለት እዩ። ስፒናች ማእኸላይ ኮይኑ ተመቲሩ ተቐሪቡ እኒሄለ። ቆፅሉ ጥራሕ ተጠቒምና ኣለና። ኣብ ስፒናች ከም ኩሎም ዓይነት ኣሕምልቲ ቪታሚናትን ማዕድናትን ኣለዎ። ፍልይ ዝበለ ካብ ኩሎም ዓይነት ኣሕምልቲ ከዓ ኣትክልታዊ ፕሮቲን፣ ፅሩይ ፕሮቲን ማለት እዩ። ኣፉፍ ዘይብሉ ፕሮቲን ማለት እዩ፣ ፅሩይ ፕሮቲን ኣለዎ ማለት እዩ። ኣትክልታዊ ፕሮቲን ኣለዎ። ግን ፕሮቲን ስለ ዝኾነ ከዓ ዩሪክ ኣሲድ ዘለዎ ሰብ ካብ ስፒናች ክትሰርሓሉ፣ ካብ ዓይነት ኣሕምልቲ ቆስጣ ክትሰርሓሉ ይበልፅ። ምክንያቱ ኣብ ስፒናች ፕሮቲን ስለ ዘሎ ማለት እዩ። እንተዘይኮይኑ እቲ ኣብ ስፒናች ዘሎ ፕሮቲን ፅቡቕ ፕሮቲን፣ ኣትክልታዊ ፕሮቲን፣ ዘይፃባእ ፕሮቲን ማለት እዩ። ስለዚ ካብ ኣሕምልቲ ህፍትም ዝበለ እዩ። ብሰላጣ ጌርና ክንሰርሖ ከለና ከዓ ዝያዳ እንታይ ኮይኑሎ ማለት እዩ? ዝያዳ ሃፍቲሙሎ ማለት እዩ። ኣብ ሓዊ ክንሰኽትቶ ከለና እውን በቃ 2 ደቂቕ 3 ደቂቕ ሰኽቲትና እዩ ዝኣኽሎ። ክልተ ማንካ ጣውላ ፐርሰሜሎ ይጥቀም ኣለኹ ማለት እዩ። ክልተ ኮሚደረ ብደቂቕ ዝተመትረ፣ ፍሪኡ ወፂኡ ብደቂቕ ተመቲሩ ተቐሪቡ ኣሎ። ፅቡቕ ኮሚደረ ሳማርሶኒ ኩሉ ግዜ ንሰላጣ እንጥቀመሉ ፅሩይ ኮሚደረ ክኸውን ብጣዕሚ ፅቡቕ እዩ። ሰለስተ ማንካ ጣውላ ሽጉርቲ ቀይሕ ይጥቀም ኣለኹ። ሓደ ማንካ ጣውላ። ነዚ ኩሉ እንተ ደኣ ደሊና ብሓንሳብ ሓዋዊስና ቀመም ሰሪሕና ከነፍስሶ ንኽእል ኢና። ሽጉርቲ ፃዕዳ ሓደ ማንካ ጣውላ ተጠቒመ ኣለኹ። ጉዕ በርበረ ከም ኣድላይነቱ ክንጥቀሞ ፅቡቕ እዩ። ምክንያቱ መሪር ኣብ ሓዊ ዝኣተወ መሪር ክበልዕ ዘይደሊ ሰብ እንተ ደኣ ኮይኑ ክንገድፎ ንኽእል ኢና፣ ወይ ድማ ከምዚኣ ጌርና መቲርና ቀሪብናስ ዝደሊ ሰብ ክጥቀመሉ ከዓ ይከኣል እዩ። ምክንያቱ ኣብ ገለ ገለ ዘይፈቱ ሰብ ስለ ዘሎ ማለት እዩ። ሰናፍጭ ከዓ ይጥቀም ኣለኹ። ኣድሪ ማለት እዩ፣ ዝተጠሓነ ኣድሪ። ሓደ ማንካ ሻሂ ከዓ ሰናፍጭ ይጥቀም ኣለኹ። እዚ ኩሉ ከምቲ ኣቐዲመ ዝበልክዎ ኩሉ ብሓንሳብ ሓዊስና ክንጥቀመሉ ይከኣል እዩ። ከምዚ ዝገብሮ ዘለኹ ጌርና ክንጥቀመሉ ከዓ ይከኣል እዩ ማለት እዩ። በርበረ ጸሊም ከምቲ ቀኒናሉ ዘለና ጻዕዳ በርበረ ጸሊም፣ እቲ ጻዕድው ዝበለ ማለት እዩ። በርበረ ጸሊም ተጠቒመ ኣለኹ። ጨው ከዓ ከም ኣድላይነቱ ኢና ንጥቀም ኩሉ መዓልቲ፣ ከምቲ ነዳልወሉ ሰብ ማለት እዩ። ርብዒ ኩባያ ኣቸቶ ይጥቀም ኣለኹ። ዘይቲ ኦሊቭ ተጠቒመ ኣለኹ። ኦሪጂናል ዘይቲ ኦሊቭ ስለ ዝረኸብኩ እየ ማለት እዩ። ኦሪጂናል ዘይቲ ኦሊቭ ፍርቂ ኩባያ ተጠቒመ ኣለኹ። ኣብ ዘይቲ ኦሊቭ ዘሎ ከዓ ደጋጊምና ኢና ንገልፆ ዘለና ማለት እዩ። ብጣዕሚ ፅቡቕ ትሕዝቶ እዩ ዘለዎ። ጎዳኢ ኮለስትሮል ዘይኮነ ጠቓሚ ኮለስትሮል እዩ ዘለዎ። ሕጂ ከምዚኣ ጌርና ፅቡቕ ጌርና ንሓዋውሳ ማለት እዩ። ከምዚኣ ጌርና ፅቡቕ ጌርና ንሓዋውሳ ማለት እዩ። ፅቡቕ ጌርና ሕውስውስ ኣቢልና እቲ ኩሉ ቀመማትና ምስ ተሓዋወሰልና ኣብ ፅቡቕ መቐረቢ ገልቢጥና ፋርማጆ ነስኒስና ንመግቢ ከነዳልዎ ኢና ማለት እዩ። ከምዚኣ ጌርና ፅቡቕ ጌርና ምስ ሓዋወስናያ ኣብ ፅቡቕ መቐረቢ ዝበልናዮ ገልቢጥና ፋርማጆ ነስኒስና ንምግቢ ከነዳልዋ ኢና ማለት እዩ። ኣስፒናች ብፍረሹ ኢና ተጠቒምናሉ ዘለና። ኣዝዩ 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 ጠቓሚ ትሕዝቶ ኣለዎ። ንኽትምገቦ እውን ጥዑም እዩ። ስለዚ ጥራይ እቲ ነዳልዎ ምድላዋትና ኩሉ ፅፈትን ፅሬትን ክህልዎ ኣለዎ። ብጣዕሚ ፅሬት ኣብ ኩሉ እኳ ብጣዕሚ ኣገዳሲ እንተኾነ ኣብ ሰላጣ ነገር ከይበሰለ ዝግበር ነገር ከ ኣዝዩ ኩሉ ነገራትና ብፅፈት ክንጥቀመሉ ኣለና ማለት እዩ። ስለዚ ከምዚኣ ጌርና ገልቢጥና ተደሊና ብዝኾነ ዓይነት ጌርና ከነሃፍትሞ ንኽእል ኢና። ከምዛ ሰሪሐያ ዘለኹ ከዓ ክንሰርሓ ንኽእል ኢና። እንቃቑሖ መቲርና እውን ከነእትወሉ ንኽእል። ብዙሕ ነገር ክንጥቀመሉ ንኽእል። ፈኾስ ብዝበለ ኣሰላልሓ ከዓ ከምዚኣ ገይረያ ዘለኹ ጌርና ከዓ ክንሰርሓ ንኽእል። ከምዚኣ ጌርና፣ ፋርማጆ እውን ከምቲ እንደልዮ ማለት እዩ። እንተ ደኣ ተኣሽሙ ኮይኑ ንደኮሬሽን ንእሽተይ ነስኒስና ጥራሕ ንገድፎ። ምኽንያቱ እንተ ደኣ ጸዓት ክንንኪ፣ ፀብሒ ክንንኪ፣ ካሎሪ ክንንኪ እንተ ደኣ ደሊና፣ እንተገደፍናዮ ወላ ሓደ ሽግር የብሉን ማለት እዩ። ከም ኣድላይነቱ ኣብዚኣ ጌርና ንምግቢ ነዳልዋ ማለት እዩ። ምስ ዝኾነ፣ ምስ ባኒ ስገም፣ ምስ ቅጫ ስገም ክንጥቀመሉ ዝበለጸ እዩ ማለት እዩ። ከምዚኣ ጌርና ንምግቢ ነዳልዋ። ኣራይ፣ ከምዚኣ ጌርና ኣብዚኣ ወዲእና ኣለና ናይ ስፒናች ሰላጣ ምስ ፈርማጆ። ስለዚ ኣብቲ ሰላጣ ዘሎ ትሕዝቶ እንዳሰራሕኩ እውን ክገልጾ ጸኒሐ እየ። ሰላጣ ኣትክልታዊ ዝኾነ ጽቡቕ ፕሮቲን ዘለዎ፣ ካብ ዓይነት ኣሕምልቲ ብልጽ ዝበለ እዩ ማለት እዩ። ክንጥቀመሉ ከለና ከዓ ንጥዕና ዘለዎ ሰብ ማለት ዩሪክ ኣሲድ ንዘለዎ ሰብ ፕሮቲን ስለ ዝኾነ ኩሉ ግዜ ናይ ዩሪክ ኣሲድ ኣንጻር ፕሮቲን ስለ ዝኾነት፣ ካብዚ ሓምሊ ቁስጣ ክምረጽ ይኽእል እዩ ማለት እዩ ከነዳሉ ከለና። ሓምሊ ኣድሪ እውን ብሰላጣ ክንሰርሖ ንኽእል ኢና። ልስሉስ ሓምሊ ኣድሪ ከምዛ ገይረያ ዘለኹ እቲ ቆቆጽሉ ጥራሕ ተጠቒምና ጽቡቕ ጌርና ሓጺብና ኣጽሪና፣ ልክዕ ከምዚኣ ናይዚኣ ኣሰራርሓ ጌርና ክንሰርሓ ንኽእል ኢና ማለት እዩ። ምኽንያቱ ከምዚ ዝበልክዎ ዩሪክ ኣሲድ ንዘለዎ ሰብ፣ ኣድሪ ከነዳልወሉ ከለና ከዓ ዝበለጸ ማለት እዩ። እቲ ቪታሚናትን ማዕድናትን ግን ኣብ ኩሉ ዓይነት ቀጠልያ ኣሕምልቲ ብጣዕሚ ሃፍታም ትሕዝቶ እዩ ዘለዎ ማለት እዩ። ቪታሚናትን ማዕድናትን ክንብል ከለና ንሕማም ዝከላኸሉ መኣዛታት ማለት እዮም። ንሕማም ዝከላኸሉ መኣዛታት ኣብ ኣሕምልቲ ጥራሕ እዮም ዘለዉ። ኣዝዮም ማለት እዩ። ኣብ ኩሉ ከከምቲ ክንገልጾ ዝጸናሕና ኣብ ስጋ ዝከላኸሎ ነገር ኣሎ፣ ኣብ ትቕራፍ ድንሽ፣ ኣብ ድንሽ፣ ኣብ ኩሉ ነገር ኣሎ እንዲ ክንብል ጸኒሕና፣ ኣብ ኣሕምልቲ ከዓ ዝበለጸ ማለት እዩ። ስለዚ ኣብቲ ኣትይዎ ዘሎ ፐርሰሜሎ ኩሉ መዓልቲ ኢና ንገልጾ። እሱ ድማ ከምቲ ኣብ ርእሲ እቲ ምስ ኣሕምልቲ ዘለዎ ትሕዝቶ ካብኡ ንላዕሊ ኸ ኣንቲ ኦክሲደንት ስለ ዘለዎ እንታይ ኣለዎ፣ ኣብ ሰውነትና ዘየድሊ ነገር ንምፅራግ ክእለት ኣለዎም። ሰዴኖ ፐርሰሜሎ ክንጥቀመሎም ብጣዕሚ ፅቡቅ እዩ። ኣብ ሽጉርቲ ፃዕዳ ደጋጊምና ኢና ንገልፆ፣ ብዙሕ ትሕዝቶ እዩ ዘለዎ። ኣብ ጉዕ በርበረ ቪታሚን ሲ ኣሎ፣ ከምቶም ኩሎም ኣሕምልቲ እውን ፅቡቅ ትሕዝቶ እዩ ዘለዎ ማለት እዩ። ስለዚ ኣብዛ ናይ ሎሚ መዓልቲ ሰላጣ ስፒናች ምስ ፋርማጆ ከዓ ኣብዚኣ ወዲእና ኣለና። ኣብ ካልእ መዓልቲ ወይ ድማ ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።